ንሎሚ ምሸት ዝተዳለወ ዜና እንሆ። ፈለማ ኣርእስታቱ። ፕሮጀክት ሕርሻ ኣፍሂምቦል ኣብ ምምሕያሽ መነባብሮ ነበርቲ ዝምስገን ኣበርክቶ ይገብር ኣሎ። ሃማደኤ ዞባ ደቡብ ኣብ ንኡስ ዞባ ዓዲ ዃላ ኣብ መደባት መኸተን ልምዓትን ዘተኮረ ሰሚናራት ኣካይዱ። እስራኤል ንሳልሳይ ተኸታታሊ መዓልቲ መጥቃዕቲ ሚሳይል ኣካይዳ ክብል መንግስቲ ሶርያ ከሲሱ። ቻይና ኣብ ስርዓት ኣተሓሕዛ ጉዳይ ባሕሪ ደቡብ ቻይና ምስ ኣስያን ንምዝታይ ድልውቲ ከም ዘላ ገሊጻ። ኣብ ንኡስ ዞባ ድገ ምምሕዳር ከባቢ ኣፍሂምቦል ዝሰላሰል ዘሎ መስናዊ ልምዓት ዕድላት ሽቕለት ብምፍጣር ኣብ ምምሕያሽ መነባብሮ ዕዙዝ ኣበርክቶ ይገብር ኣሎ። ኣካያዲ ስራሕ ሕርሻታት ሰሜን ምዕራብ ጋሽ ባርካ ኣቶ ገብረቃል ኣረንያስ ንኤሪና ኣብ ዝሃቦ ሓበሬታ፣ እቲ ኣብ ኣፍሂምቦልን ከባቢኡን ዝካየድ ዘሎ መደባት ልምዓት ቀዳማይ ዕላምኡ ምምሕያሽ ህይወት ነበርቲ ከም ዝኾነ ብምጥቃስ፣ ኣብ ምስራጽ ባህልን ፍልጠትን ሕርሻዊ ልምዓት እውን ኣስተዋጽኦ ከም ዘለዎ ገሊጹ። እቲ ኣብ ልምዓት ኮሚደረን ካልኦት ኣሕምልትን ጥረታትን ዘድሃበ ፕሮጀክት፣ ኣብቲ ከባቢ ብዘሎ ጸጋታት ሓመድን ማይን ውጽኢታዊ ኮይኑ ከም ዘሎ ብምጥቃስ፣ ጻዕቂ ስራሕ ኣብ ዘጋጥመሉ ህዝቢ ሰራዊትን ኣባላት ማእከል ስልጠና ሃገራዊ ኣገልግሎትን ንዝገበርሎም ጉልበታዊ ደገፍ ሞጊሱ። ኣብቲ ሕርሻዊ ልምዓት ካብ ዝሳተፉ ዘለዉ ወይዘሮ ኣድሓነት ተኽለሰንበትን ኣቶ እድሪስ ሓሰንን ኣብ ዝሃብዎ ርእይቶ፣ ኣብ ከባቢኦም ተፈጢሩ ዘሎ ውሑስ ናይ ስራሕ ዕድል ርጉእ ህይወት ክመርሑ ሓጊዝዎም ከም ዘሎ ብምግላጽ፣ እቶታውነቱ ንምዕባይ ዝከኣሎም ጻዕሪ ከም ዘካይዱ ኣረጋጊጾም። ሕርሻዊ ሰሜናዊ ምዕራብ ጋሽ ባርካ ንፕሮጀክታት ሕርሻ ከርከበት፣ ኣፍሂምቦል፣ ድገን መሎበርን ዝጥርንፍ ኮይኑ፣ ኣብ ልምዓት ኣሕምልቲ፣ ፍረታት፣ ኣእካልን ጥረታትን ዘተኮረ ንጥፈታት የሰላስል። ሃማደኤ ጨንፈር ዞባ ደቡብ ኣብ ንኡስ ዞባ ዓዲ ዃላ ምምሕዳራት ከባቢ ገዛ ሓምለ፣ ገዛ መደባይን ሓውሲ ከተማ እንዳ ጊዮርጊስን ተራን ኣበርክቶን ደቂ ኣንስትዮ ኣብ መኸተን ልምዓትን ንምድንፋዕ ዝዓለመ ሰሚናራት ኣካይዱ። ኣብቲ ካብ 22 መጋቢት ክካየድ ዝቐነየ ሰሚናራት፣ ምብራኽ ንቕሓት ደቂ ኣንስትዮ መሰረታዊ ስለ ዝኾነ፣ ማሕበር ብኣተኩሮ ይሰርሓሉ ከም ዘሎ፣ ደቂ ኣንስትዮ ድማ ንዝተራሕወለን ዕድላት ትምህርትን ሞያን ብግቡእ ክምዝምዝኦ ከም ዝግባእ መዘኻኸሪ ቀሪቡ። ኣብቲ ጨንፈር ሓላፊት ምምሕዳርን ፋይናንስን ወይዘሮ ኤልሳ ኣፈወርቂ፣ ደቂ ኣንስትዮ ኣብ መደባት መኸተን ዝገብርኦ ኣበርክቶ ብምምጓስ፣ ኣብ ልምዓታዊ ንጥፈታት ብዝለዓለ ክደግምኦ ኣዘኻኺራ። ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብወገና፣ ንኣፍራይነት ደቂ ኣንስትዮ ኣብ ቦታ ስራሕ ዝዕንቅጽ መሰናኽላት ንምእላይ፣ ጎዳእቲ ልምድታት ንምውጋድን ኩለመዳያዊ ንቕሓት ተሳትፎ ደቂ ኣንስትዮ ንምብራኽ ይስራሕ ከም ዘሎ ገሊጻ። ተሳተፍቲ ኣብ ዝሃብዎ ርእይቶ፣ ኩለንተናዊ ዓቕሚ ደቂ ኣንስትዮ ንምዕባይ ዝሕግዝ ስልጠናታት ክወሃብ፣ ምውዳብ ደቂ ኣንስትዮ ድማ ኣተኩሮ ክግበረሉ ተላብየን። ኣብ ዞባ ዓንሰባ ምምሕዳር ከባቢ ሃበሮ ጻዕዳ እትርከብ መደበር ጥዕና ኣብ ምውሓስ ጥዕና ኣደን ዕሸልን ዓቢ ኣስተዋጽኦ ትገብር ኣላ። ሓላፊ እታ መደበር ተሓጋጋዚ ነርስ ሓምድ ዑስማን፣ ኣብ 2022 መጠን ናይተን ኣብ ትካላት ጥዕና ዝገላገላ ነፍሰ ጾራት ካብቲ ቅድሚኡ ዝነበረ ዓመት ዕብየት ከም ዘርኣየ፣ እዚ ድማ መርኣያ ናይቲ እናበረኸ ዝመጽእ ዘሎ ንቕሓት ሕብረተሰብ ምዃኑ ገሊጹ። ኣብ ሃበሮ ጻዕዳን መዝረትን ዝርከቡ ኣጋር ሓካይም ጥዕና ህዝቢ ኣብ ምሕላው ውጽኢታዊ ዕማም የሰላስሉ ከም ዘለዉ፣ ኣብ ቀድሓትን እምባህራን ከገልግሉ ዝተሓርዩ ክልተ ኣጋር ሓካይም ድማ ኣብ ባረንቱ ይስልጥኑ ከም ዘለዉ እውን ገሊጹ። ብዝወሃብ ዘሎ ቀጻሊ ኣስተምህሮታት ኣብ ከባብያዊ ጥዕና ኣወንታዊ ለውጢ ይምዝገብ ስለ ዘሎ፣ ተርእዮ ብጉድለት ጽሬት ዝስዕቡ ሕማማት ከም ዘንቆልቆለ ብምግላጽ፣ ንዝበለጸ ውጽኢት ውህደት መሻርኽቲ ክዓቢ ጸዊዑ። መደበር ጥዕና ሃበሮ ጻዕዳ ካብ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊምን መዝረትን ዞባ ዓንሰባ፣ ከምኡውን ካብ ገብገብን ላባን ዞባ ሰሜናዊ ቀይሕ ባሕሪ ንዝመጹ ኣገልግሎት ትህብ። ኣብ ዞባ ማእከል ውጽኢት ተምሃሮ መሰረታዊ ትምህርቲ ኣተባባዒ ምዃኑ ኣብ ጨንፈር ሚኒስትሪ ትምህርቲ ሓላፊ ኣሃዱ መሰረታዊ ትምህርቲ መምህር ሰርጹ ተኽላይ ገሊጹ። ኣብ ቀዳማይ ፍርቂ ዓመት 2022-2023 ኣብ መባእታ ካብ ዝተመዝገቡ 48.5 ሚእታዊት ደቂ ኣንስትዮ ዝርከቦም 72,400 ተምሃሮ ስሩዕ ትምህርቲ ካብ ዝተኸታተሉ 95 ሚእታዊት ከም ዝሓለፉ ገሊጹ። ኣብ ማእከላይ ደረጃ ድማ 47.4 ሚእታዊት ደቂ ኣንስትዮ ካብ ዝርከቦም 41,902 መጠን ምሕላፍ 88 ሚእታዊት ከም ዝኾነ ሓቢሩ። ሃገራዊ ማሕበረ ኣእምራውን ምዕባለኣውን ስንኩላን ኤርትራ ምስ ሚኒስትሪ ትምህርቲ ብምውሃድ ብዘካይድዎ ዘለዉ ጻዕሪ እውን 408 ተምሃሮ ኣብ ምክትታል ውህድ ትምህርቲ ከም ዝርከቡ መምህር ሰርጹ ብተወሳኺ ገሊጹ። ኣብ መወዳእታ ኣብ ሃገራዊ መርመራ ሻምናይ ክፍሊ 2021-2022 ብሉጽ ነጥቢ ንዘመዝገቡ 192 ተምሃሮ ኣብያተ ትምህርቲ ድያ፣ ፍረ ሰላም፣ 24 ግንቦት፣ እምባ ጠቐራ፣ ማይ ተስፋ፣ ሓድነትን ፈለግን ኣተባባዒ ሽልማት ከም ተዓደለ ገሊጹ። እዚ ድምፂ ሓፋሽ ኤርትራ እዩ። ናብ ዜናታት ወጻኢ ክንሰጋር። እስራኤል ንሳልሳይ ተኸታታሊ መዓልቲ ኣብ ልዕሊ ዝተፈላለያ ከተማታት መጥቃዕቲ ሚሳይላት ኣካይዳ ክብል መንግስቲ ሶርያ ከሲሱ። በቲ ሎሚ ሰንበት 2 ሚያዝያ ኣብ ልዕሊ ኣብ ከተማ ሕሙስ ዝርከብ መዓስከር ሰራዊት ሃገሩ ዝተፈጸመ መጥቃዕትታት ንዋታዊ ዕንወት ከም ዝወረደ ሚኒስትሪ ምክልኻል ሶርያ ብምግላጽ፣ ሓሙሽተ ኣባላት ሰራዊቱ ከም ዝቖሰሉ እውን ኣፍሊጡ ኣሎ። ሓያሎ ካብቲ ሚሳይላት ብኣሃዱታት ጸረ ኣየሩ ተወቒዑ ከም ዝበርዓነ እቲ ሚኒስትሪ ብተወሳኺ ገሊጹ ኣሎ። እቲ መጥቃዕቲ ኣብ ከባቢ ከተማ ሕሙስ ንዝርከብን ኢራንን ጉጅለ ሕዝቦላህ ናይ ሊባኖስን ንዝግልገልሉ መዓስከራት ሓይሊ ኣየር ዝዓለመ ምንባሩ ተገሊጹ ኣሎ። ብ31 መጋቢት እስራኤል ኣብ ከባቢ ከተማ ደማስቆስ ርእሰ ከተማ ሶርያ ብዘካየደቶ ተመሳሳሊ መጥቃዕቲ ሓደ ኣባል ሓለዋ ሰውራ ኢራን ከም እተቐትለ ጸብጻባት ብምምልካት፣ ኢራን መልሰ ግብሪ ከም እትህበሉ ምጥንቃቑ ይገልጹ። መንግስቲ ሶርያ እቲ መጥቃዕትታት ንሉዓላውነትን መሬታዊ ሓድነትን ሃገሩ ዝጥሕስ ምዃኑ ብምግላጽ ክኹንኖ እዩ ጸኒሑ። ቻይና ምስ ማሌዥያን ካልኦት ኣባላት ውድብ ሃገራት ደቡባዊ ምብራቕ ኤሽያ ማለት ኣስያን ብዛዕባ ስርዓት ኣተሓሕዛ ጉዳይ ባሕሪ ደቡብ ቻይና ንምዝታይ ድልውቲ ምዃና ሓድሽ ቀዳማይ ሚኒስተር ቻይና ሊ ኪያንግ ኣፍሊጡ። ቀዳማይ ሚኒስተር ሊ ኪያንግ ነዚ ገለጸ ትማሊ 1 ሚያዝያ ኣብ ከተማ ቤጂንግ ዑደት ምስ ዝፈጸመ ቀዳማይ ሚኒስተር ማሌዥያ ኣንዋር ኢብራሂም ኣብ ዘካየዶ ርክብ እዩ። ሰላምን ጸጥታን ናይቲ ዞባ ብሓባር ንምውሓስ ቻይና ክትተሓባበር ድልውቲ ከም ዘላ እውን ኣነጺሩ። ብዘይካዚ ነጻ ናይ ንግዲ ዞባ ኣሽያን ቻይና ንምምስራት ሃገሩ ምስ ማሌዥያን ካልኦት ኣባል ሃገራት ኣስያን ንምዝታይ ቅርብቲ ምዃና እዩ ቀዳማይ ሚኒስተር ሊ ገሊጹ ዘሎ። ቀዳማይ ሚኒስተር ኣንዋር ኢብራሂም ብወገኑ ምስ ፕሬዚደንት ሺ ጂንፒንግ ቀዳማይ ሚኒስተር ሊ ኪያንግን ኣብ ዘካየዶ ርክብ ቻይና ምስ ሃገሩ ዘለዋ ንግዳዊ ዝምድናታት ንምዕዛዝ ኣብ ምርድዳእ ከም ተበጽሐ ገሊጹ ኣሎ። ጉዳይ እጀታ ባሕሪ ደቡብ ቻይናን ምትእትታው ኣሜሪካ ኣብቲ ዞባን ንዝምድና ዞባ ኣስያን ፓሲፊክን ጸልዩ ከም ዘሎ ይግለጽ። ዝኸበርኩም ሰማዕትና፣ ናይ ሎሚ ምሸት ዜና ንምዝዛም ኣርእስታቱ ክደግመልኩም። ፕሮጀክት ሕርሻ ፊምቦል ኣብ ምምሕያሽ መነባብሮ ነበርቲ ዝምስገን ኣበርክቶ ይገብር ኣሎ። ሃማደ ዞባ ደቡብ ኣብ ንኡስ ዞባ ዓዲ ዃላ ኣብ መደባት መኸተን ልምዓትን ዘተኮረ ሰሚናራት ኣካይዱ። እስራኤል ንሳልሳይ ተኸታታሊ መዓልቲ መጥቃዕቲ ሚሳይል ኣካይዳ ክብል መንግስቲ ሶርያ ከሲሱ። ቻይና ኣብ ስርዓት ኣተሓሕዛ ጉዳይ ባሕሪ ደቡብ ቻይና ምስ ኣሽያ ንምዝታይ ድልውቲ ከም ዘላ ኣፍሊጣ። ዜና ኣብዚ ይፍጸም።